حوز السلامتنا تقبلوا فنونا أب مكتال تركب زغوركم تعزبتنا كم يوعلكم نلومي عربي عسرتو شو حملة فرق معلتن فرانس تدالو هجراون زينات هتحيزو لكم قريبة زلخو في المنظومية نمكتالكم بخبرنا عدمكو بقن رأس زينا في اللم كوليج حرش حمل مالو كل تميت تمهرو بديجرن دبلومانا من ريغوم أب نزوات السنين لعلي سلستميت زيجاتات متروح تحبل عين تخيلو أم نزوات سنعفه وفري عقابن لمعاتنا قراب نمعوات أستات فرق مليون فلسطات تداليو بريطانيا جيرمانن متلقى الحويسو زتفلالي صلاتات زشفن سفيح كل تاوس من معاد كتيمان رئيس كندا أب العليا مسحاقرو نص نقداو سممع زلون هاجرات توسخ أرز كسلع مخانو فيتو فرنسا أب معرب أفريقيا هاجر سنغال زتصنحا قوامي وتهدراو هلاو خمزبقعه فقاليحو زرزر زينا كوليج حرش حمل مالو تمالي 17 حمله اب زكايدو مبل 18 ناي ممرات سنه سرعت كاب كلتا حساب 6 عامات زمهروم 200 تمهرو بديجرن دبلومانا مريقوم نت سنه سرعت استخدمتلو وكيل ريناب زوبا عن سبات اسفانكي الجبريس سعد لعل 800 كاب حزبنا ابالا وحرش زتكره منابرو يمرح نزي بزبناو ملك عم عبيلكا اتوتاونتن مبرخ دما ممعبال عامسب وساني ترا يتصاوت كولج حرش حمل مالهم بار حدا أبنت نايزيو كولج حرش حمل ماله بشوعة عودتات زمهرهم 52.5 تاويدك نسيو زركوبهم 200 تمهرو بديجرن دبلومان تمرقهم زمن مبال 18 جزاب سخايد سنة سرعة استمرقوا سنة زرقتي سنة انسسا تعلنات كلتي سنة حملتن فراتاتن حكمنا انسسا هابت مريتن أكبابن سنة مقبن تكنولوجي مقبن تمرتم زازو مخينهم 160 بديجري 4 دما بدبلومايوم دين نايت كولج بروفيسور ولد أملخ رايا تمرقتي أب كولج بزقاسم وفلتأتن كألتن أو حسنة معزاو مقبن كنت أوام عبالة هاجرن أبركت خجورو تثبيت كمز جبر بمتكاس تمهرو أبز مدبو نايس رحبوتا بسلت أنا نسرحن كما عبلوه أبز مرايز دما متحبارنا كلهم أكلات كعزاز الزخاخيرو ناي كبر عدوم منستر مريت ماين أكبابن أتو تصفي جبر السلاسة بجديو كاب سنة مقبل كتناقف زي كالت هاجر أبزانا وجدر عالم كسر زك على سلزي كونه مخته أنصار دحرتن دخنتن بمتقنون عينتن أخولن بقعن مقبي زيجاتات بمحاس كم زفلن بمحبار تمرقتي بستمهرو عورتات استواصو كم زجبرو زلوتون عمنات قليتو وكيل تمرقتي بوغنو بنتان زمهرم حزبن منجستن بوفي سرح نمخحس دلوات مهلاو مرقاقيتو أموداتا نبولوصات تمهرو ميداليا تعديلو كولج حرش حمل مالو أب 18 ناي مرقة سنة سرعات شدششحن شو عتميتن 9 حدن تمهرو بستفلا لي عودتات حرشة كم زمرقة سنداتو ينتصر نايمو داتا شوتو منستر حرشة وحوس مع زاو مقبي برتع واقع مغربيو نزين متكبار دما مور أكل بقدامنت يدلي سلازي زوملومي تمرقهم زلو تمهرو نزين غتكبرو تثبيت حزبن منقسن إرترايو مساعلاي تكي يوسف تسفى ميكائيل جبريس أقول جروزينا زوبا عن سبا كاب كولج حرشة حمل مالو أب نزوبات السنين ناي حبل عين صقم نزنورهم 323 زيجاتات عوت مطبحت خن تخيده كاب هاجراو مدب مكلغال عورت اتو عالم زكاريس حبيرو ازي كاب 10 حمل استخيده مطبحتي مقصلتنايتي اب زوباتات نانتن قساسكاز وهاب اغلغلوت حكمنا عين خن زخونه زي تقساتو عالم علامو طنقتاتن صعبيناتن عورت نمكلخال كم زخونه غليصوم أبزواج شواركا بسنك تصحين فاسن زعبل له كلمة بزح ما حسيت كبر عيني كمون جلاكوما سلزرة نبرتي أب كروانا بزركبت كالحكم من عين بمخاد مكتال كجبرون من تصير كزوترنا زخاخيرهم كاب هجراو موكس هوسبيتال برهان عيني دكتور إيوب بيانو بوجنو تي متوحتي ناي مينستر عنا مدب كم زخنا بمتقاس نتوم كابت كالات عنا رحوق أب زخنا خبابيتا زنبرو كمون ألاين حجازن نزد اليوم بقربان محكام زعلم مخانن عوت منبارو نابريهم متوحت استقبر اللهم عب ذهبوا رئيتو باستقبر اللهم متوحتن زرخبوا حكمنا وكنكنن زنبرهم تسقم كانت عليه قليزهم
ኣብ ንዞባ ሰንዓፈ ከም ኣካል ናይቲ ብሰንኪ ብርሰት ኣግራብ ዝተሃስየ መሬት ናብ ንቡር ንምምላስ ዝካየድ ዘሎ ፃዕሪ ኣስታት ፍርቂ ሚልዮን ፈልስታት ከም ተዳልወን ድሮ መስርሕ ዕደላ ከም ተጀመረን ተሓቢሮም ወኪል ኤሪና መሐመድ ኣይፍራሕ ዘዳልዎ ጸብጻብ ኣሎ ሚካኤል ሓድጉ ከቕርቦ እዩ ኣብ ንዞባ ሰንዓፈ ኣብ መደበራት ፈልሲ ጎሎን ዓደ ጣልን ባላኻን ኣስታት ፍርቂ ሚልዮን ፈልስታት ኣግራብ ተዳልዩ ከም ዘሎ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ዮሃንስ ዘካርያስ ገሊጾም እቲ 13 ዓይነታት ፈልሲ 30 ሚእታዊት መበቆላዊ 70 ሚእታዊት ድማ ዘይመበቆላዊ ከም ዝኾነ ብምጥቃስ ኣብ ዝተጸምዐ ቀላጥ ቦታታት ማይ ኩዖታትን ቀጽሪ ትካላትን ከም ዝተከል ኣረድዩ ዝንዞባና ክልተ መደበራት ፈልሲ እየን ዘለዋና እዛ ዘለናያ መደበር ፈልሲ ዓዲ ጣልያ ኣብ ላዕሊ እውን መደበር ፈልሲ ጎሎ ኣለና ኣብዚ ክልተ መደበራት ፈልሲ እዚ ከባቢ ፍርቂ ሚልዮን ኣለና ንለዘበን ክትከል ድልው ዘሎ ፈልሲ ማለት እዩ እዚ ፈልሲ እዚ ብዓይነት ክርኦ ከሎ ከባቢ 13 ዓይነት ኣግራብ እዩ ዘለና ካብዚ እቲ 70 ሚእታዊት ቀላሚጦስ ክኾን ከሎ እቲ 30 ሚእታዊት ከዓ ባህርያዊ ገረቢ ማለት እዩ ሕጂ እዚ ከምቲ ኩሉ ሰዓት ዓመት ንኸዶ እቲ ተኻኽሉኡ ንዝምልከት ብኮም ብውልቂ ናይ ትካላት ማሕበራት ቤት ትምህርታት ብከምዚ ጋባብ እዩ ትከለሉ ቦታታት ኣብዚ ዓመት እዚ ከም ፍሉይ ነገር ሒዝናዮ ዘለና እንታይ እዩ ኣብ ውልቂ ፀቂና ኢና ንገብር ዘለና ውልቂ ክንብል ከለና ልክዕ ኣብ ማይ ኩዖ እቲ ማይ ኩዖን ዝፍወሰሉ እቲ ህዝብን ዝጥቀመሉ ኣጋባብ ማለት ከምዛ ኣግራት መገበር ኣብ ማይ ኩዖ እቲ ህዝቢ ተማቂሉ ብቃጽዖ ተዋሂብዎ ብቃጽዖ ከዓ ብውልቁ ዝተኽለሉ ኣጋባብ ነዚ መገዲ እዚ ተኣታቲና ኣብዚ ፀቂድና ኢና ከዓ ነካይዶ ዘለና እዚ ከዓ ንምንታይ እዩ እቲ ቀንዲ ሽግራትና ናይ ሓለዋ ፀገም ስለ ዝኾነ ነቲ ናይ ሓለዋ ፀገም ንምቕያሩ እቲ ውልቂ ናቱ ገንዘቡ ስለ ዝኾነ ኣብቲ ምክንኻን ይኹን ኣብቲ ኣተኻኽላ ይኹን ኣብ ማይ ምስታይ ይኹን ኣብ ዝግበር ወፃኢታት ብናይ ውልቁ ስለ ዝኾነ ብፅቡቅ ክከናኸኖ ስለ ዝኽእል ነዚ ግምት እቲና ኣብቲ ናይ ውልቂ ፀቂድና ኢና ነካይድ ዘለና ኪላ ምግራብ ኣቶ ነስረዲን ዑመር ቦገኑ እዚ ብደረጃ ንዞባ ዝትከል ፍልስታት ኣካል ናይቲ ብሰንኪ ብርሰት ኣግራብ ዝተሃስየ መሬት ናብ ንቡር ንምምላስ ዝግበር ዘሎ ፃዕሪ ምዃኑ ብምርባዕ መስርሕ ዕደላ ድሮ ተጀሚሩ ከም ዘሎ ሓቢሩ እዚ ፈልስታት ከም ትሪእዎ ዘለኹም ኣብ ፅቡቅ ደረጃ እዩ ዘሎ ድሮ እውን ምዝ ፅቡቅ ክራማት ጀሚርዎ ዘሎ ኣብ ምትካል በፂሕ ኣሎ ኣተኻኽልኡ ዝምልከት ክንርኢ ከለና ከዓ ብኮም ኣሎ ብውልቂ ኣሎ ብውልቂ ዝግረቡ ኣለዉ ብኮም ኣሎ ኣብ ትካላት እምነት ኣሎ ኣብ ናይ ውልቅን ኣብ ናይ መንግስትን ትካላት ኣሎ ብክረምታዊ ማእታት ዝትከል ኣብ ቤት ትምህርታት ኣሎ ከምኡውን ብሰራዊት ዝትከል ኣለና ማለት እዩ ኣብ ማሕደርቲ ከባቢ ኣነባበርቲ ዓዲ ብዓብዪ ከዓ እቲ ክተክል ሓላፍነት ወሲዱ ዘሎ ዝተኽሎ ዘሎ ሰብ ግቡእ መዓላ ናይቲ ገረብ ተረዲእዎ ፅባሕ ንዕኡ ንሃገር ግርማ ምዃኑ ተረዲእዎ ኣብ ምትካሉ ብጣዕሚ ንቕሓት ክህልዎ ክእል ኣለዎ እቲ ሕብረተሰብ ብግቡእ ተተኺሉ ዝዓብየሉ ደረጃ ብድሕሪ ምዕባይ እውን ክሳብ እኹል ገረብ ዝኸውን ኩሉ እቲ እኹል ምክትታል ክግበረሉ በዚ ኣጋጣሚ ለብዋና ነመሓላልፍ ማለት እዩ ሓላፊ መደበር ፈልሲ ዓደ ጣል እምባላኻ ኣቶ ታደሰ ተወልደ ብርሃን ቦገኑ ካብ ፈለማ ወርሒ ጀሚሩ ክሳብ መፋርቕ ነሓሰ ዓመታዊ ኣሽሓት ፈልስታት ኣግራብ ብህዝቢ ሰራዊትን ተምሃሮን ከም ዝትከል እንተኾነ ግቡእ ሓለዋን ክንክንን ስለ ዘይግበረሉ ከምቲ ዝድለ ውፅኢት ክርከቦ ከም ዘይፅንሐ ብምሕባር ነፍሲ ወከፍ ኣካል ኣቐዲሙ ብዛዕባ ክንክንን ሓለዋን ምድላውት ክገብር ፀዊዑ ብዙሕ ሃልኪ ዘለዎ ስራሕ እዩ ብዙሕ ወፃኢ ዘለዎ ስራሕ እዩ ዓመት ሙሉእ ኢና ንሃልኽ ንሕና ሓደራ ክብል ዝኽእል ነቶም መምሕዳራት ነቶም ኣናባበርቲ ከይዶም ክትከል ከሎ ኣፍታ ቦታ ኣፍታ መዓላ ክትኽልወን ሓንቲ ገረብ ክትሓርር ከም ዘይብላ ነቶም መምሕዳራትን ኣናባርትን ክላበዎም ይኽእል እቲ ተዳልዩ ዘሎ ፈልስታት ኣግራብ ኣውሊዕ ፅሕዲ ኩመል ሊሓም ጎመሮን ዓየን ካብ መበቆላዊ ግራዋ ፅሕዲ በርበረ ጸሊም ሚም ግራቪልያ ቀላሚጦስን ሞፀርያን ድማ ካብ ዘይመበቆላዊ ኣግራብ የጠቓልል ኣብ ዞባ ማእከል ቤት ጽሕፈት ትምህርቲ ኣብ ዞባ ጋላ ነፍሒ 12 ደቂ ኣንስትዮን ዝርከቦም 24 ብሉፃት መምሃራን መባእታ ማእከላይን ካልኣይን ደረጃታት ሸሊሞም ብ17 ሓምለ ዝተኻየደ ስነ ስርዓት ሓላፊት ቤት ጽሕፈት መምህር ዳንኤል ሰለሞን ንሽልማት ዝበቕዑ መምሃራን ብመሰረት መምርሒታት ሚኒስትሪ ትምህርቲ ብመጽናዕቲ ብዝተመርኮሰ ኣገባብ ኮይኑ ሱፐርቫይዘራት መምሃራንን ተምሃሮን ዝሃበዎ ድምፂ ብግምት ከም ዘእተወ ገሊጾም ሓላፊ ምክትታል ካልኣይ ደረጃ ኣብያተ ትምህርቲ ዞባ ማእከል መምህር ዮሃንስ ሰለሞን ብወገኑ ንብሉፃት መምሃራን ዝወሃብ ሽልማት ኪኖቲ ኣብ ተሸለምቲ ዝፈጥሮ ድርኺት መስርሕ መምሃርን ምስትምሃርን ብዓይነት ንምምሕያሽ ኣብ ዝካየድ ጻዕሪ ኣስተዋፅኦ ከም ዘሎ ሓቢሮም ንሽልማት ዝበቕዑ ገዳይ ምን ሓደስን መምሃራን ኣብ ዝሃበዎ ርእይቶ
ሃገር ትዕበነሎም ብሉጻት ዜጋታት ንምምልማል ኣብ ዝሰላሰል መደባት ብተወፋይነት ከም ዝሰርሑ ረጋጊጾም ቤት ጽሕፈት ትምህርቲ ንዞባ ጋላነፍሒ 39 መዋእለ ህጻናት ዝርከበን ብድምር 68 ትካላት ትምህርቲ ይጥርንፍ ዛም ዚሉን ከሎ ኣብቲ ዕለት ዓውደ ዘተን ገምጋም ስራሕ ዓመተ ትምህርቲ 2024-2025 ናይቲ ንኡስ ዞባ ከም ተኻየደ ወኪል ኤሪና ሓቢሮም ቤት ጽሕፈት ሕርሻ ኣብ ንኡስ ዞባ ነቕፋ ኣብ ምምስራሕን ምድላውን ባህርያዊ ድኹዕን ፀረ ባልዕን ዘተኮረ ስልጠና ካብ ምሕዳራት ከባቢ ኣበሎን መዖን ዝመፁ 50 ኣብነታውያን ሓረስቶት ወዲቡ እቲ ካብ 7-11 ሓምለ ዝተዋህበ ስልጠና ኣገባብ ኣደላልዋን ኣጠቓቕማን ባህርያዊ ድኹዒ ኣብ መሰራርሓ ካብ ዝተፈላለዩ ኣቑፅልቲ ዝዳሎ ባህርያዊ ፀረ ባልዕ ከምኡውን ሞያዊ ምኽርን መምርሕን ዘጠቓለለ ኮይኑ ብኽኢላታት ዝተዋህበ እዩ ሰልጠንቲ ብዛህቦ ርእይቶ ንኣገዳስነት ዝቐሰሞ ትምህርቲ ብምጥቃስ ኣብ ምድንፋዕቶታውነት ዘለዎ ኣበርክቶ ቀሊል ስለ ዘይኮነ ቀጻልነት ክህልዎ ተላብዮም ሓላፊ ቤት ጽሕፈት ሕርሻ ንኡስ ዞባ ነቕፋ ኣቶ መሓመድ ሳልሕ መሓመድ ዓሊ ብወገኑ ነቲ ትምህርቲ ብግቡእ ክጥቀሙሉን ናብ ብፆቶም ከመሓላልፍዎን ኣዘኻኺሮም ማሕበር ድሕነት ትራፊክ ጽርግያ ኤርትራ ምስ ፖሊስ ትራፊክ ዞባ ማእከል ብምውሃድ ን375 ተሳተፍቲ ወፍሪ ተምሃሮን ልምዓት ብምኽባር ሕግታት ትራፊክ ኣሰልጢኑ ኣዛዚ ፖሊስ ትራፊክ ዞባ ማእከል ሜጀር ሃብተ ገብሩ ተምሃሮ ንዝረኣይዎ ተገዳስነት ብምምጓስ ንዘቕሰምዎ ትምህርቲ ኣብ ድሕነት ትራፊክ ጽርግያ ብተግባር ክርእይዎ ተላብዩ በወንበር ማሕበር ድሕነት ትራፊክ ጽርግያ ኤርትራ አቶ ስቲፋኖስ ሃብተማርያም ብወገኑ እቲ ስልጠና ን10 መዓልታት ከም ተዋህበ ብምጥቃስ ኣብ ምኽባር ሕግታት ድሕነት ትራፊክ ዝህልዎ ኣበርክቶ ቀሊል ከም ዘይኮነ ብርሂዩ ርእሰ መምሃራን ኣብያተ ትምህርቲ ኸላይ ደረጃ ቀይሕ ባሕርን ባርካን ብወገኖም ሰልጠንቲ ኣብ ተጠቃምነት ድሕነት ትራፊክ ጽርግያ ንቕሓት ሕብረተሰብ ንምብራኽ ከዓዩ ተጠቀምቲ ጽርግያ ድማ ክትተሓባበርዎም ኣተሓሳሲቦም እቶም ተምሃሮ ምስ ኣባላት ፖሊስ ትራፊክ ተዋሂዶም ካብ ሎሚ 18 ሓምለ ጀሚሮም ኣብ ስራሕ ክዋፈሩ ምዃኖም ተፈሊጡሎም ዝስዕብ ዜናታት ሃገራት ወጻዩ ንምክታልኩም ደጊምና ብኽብሪ ንዕደም ዜና ወጻይ ብሪጣንያን ጀርመንን ንምክልኻል ሓዊሱ ዝተፈላለዩ ጽላታት ዝሽፍን ሰፊሕ ክልተኣዊ ስምምዓት ከቲመን እዚ ዝተገልጸ ቀዳማይ ሚኒስተር ብሪጣንያ ኬር ስታርመርን ቻንስለር ጀርመን ፍሬደሪክ መርዝን ትማል 17 ሓምለ ኣብ ከተማ ለንደን ኣብ ዘካየድዎ ርክብ እዩ እቲ ስምምዓት ክልቲአን ሃገራት ሓበራዊ ወተሃደራዊ ስልጠናን ልምምድን ክካይዳ ሳይበራዊ ስጋኣታትን ናይ ሓበሬታ ኩናትን ብሓባር ክቃለሳ ከምኡውን ኣብ ሰደድ ኣጽዋር ክትሓባበራ ዝኽእል እዩ ብተወሳኺ ክልተኣዊ ንግዲ ብምሕያል ናፃን ክፉትን ዕዳጋታት ብምርጋፅን መጠን ሸቕለት ንምዕባይ ክሰርሓ ተረዳድየን ብሪጣንያን ጀርመንን ከምዚ ዓይነት ስምምዕ ክፈራረማ ድሕሪ ምዝዛም ካልኣይ ኩናት ዓለም ንመጀመርያ ከም ዝኾነ ይዝሕበር ዘሎ ቀዳማይ ሚኒስተር ኬር ስታርመር ኣብ ዝሃቦ መግለጺ ኣብ ዓለምና ዘይርግኡነት ኣብ ዝሰፍሓሉ ዘሎ እዋን ብሪጣንያን ጀርመንን ኣብ ስምምዓት ምብፅሐን ንዘለወን ድልዱልን ጥቡቕን ዝምድና ዘጉልሕ ከም ዝኾነ ሓቢሮም ቀዳማይ ሚኒስተር ካናዳ ማርክ ካርኒ ንኢንዱስትሪታት መፍራሕ ሓፂን ሃገሩ ካብ ንግዳማዊ ጸቕጥን ምክልኻልን ተወዳዳርነትን ምዕባይን ኣብ ልዕሊ ምስ ሃገሩ ነፃ ንግዳዊ ስምምዕ ዘለዎን ሃገራት ተወሳኺ ቀረፅ ክስልዕ ምዃኑ ፍሊጦም እቲ ቀዳማይ ሚኒስተር ሃገሩ ካብቲ ናይ 2024 መጠን ዝበዝሐ ሓፂን ናብ ዕዳጋታት ኣብ ልዕሊ ዝልእኸ ሃገራት ናይ 50 ሚእታዊት ተወሳኺ ቀረፅ ከም ተኽፍል ሓቢሮም ኣብ ቻይና ዝመኸኸ ሓፂን ናብ ካናዳ ኣብ ልዕሊ ዝልእኸ ሃገራት እውን ቅድሚ ምዝዛም ናይ ዛሒዝናያ ዘለና ወርሒ ናይ 25 ሚእታዊት ተወሳኺ ቀረፅ ክስላዕ ምዃኑ ዝጠቐሰ ቀዳማይ ሚኒስተር ናብ ዕዳጋታት ሃገሩ ዝለኣኽ ፍርያት ሓፂን ከም ዝድረትን ከም ዝጎድልልን ነፂሩ ብዘይካዚ ኩባንያታት ምፍራሕ ሓፂን ካናዳ ብዕድጊ መንግስቲ ቀዳምነት ከም ዝወሃበንን ገንዘባዊ ደገፍ ከም ዝግበረለንን ገሊፆም ፕሬዚደንት ዶናልድ ትራምፕ ኣብ መጀመርያ ናይ ዝወርሒ እዚ ኣብ ልዕሊ እታዊ ፍርያት ሓፂንን ኣሉሚንየምን ወሲንዎ ዝፀንሐ ወሰኺ ቀረፅ ናብ 50 ሚእታዊት ክብ ከም ዘበሎ ዝፍለጥ እዮም ብመሰረት ጸብጻባት ካናዳ ሰደድ ሓፂንን ኣሉሚንየምን ናብ ኣሜሪካ ካብ ዝገብራ ሃገራት ብቐዳምነት እትጥቀስ እያ ኣብ 2024 ካናዳ ልዕሊ 11 ቢልዮን ዶላር ዝግመት ፍርያት ኣሉሚንየምን 13 ቢልዮን ዶላር ዝግመት ሓፂንን ናብ ኣሜሪካ ከም ዝለኣኸት ጸብጻባት ይሕብሩ ፈረንሳ ኣብ ምዕራብ ኣፍሪቃዊት ሃገር ሴኔጋል ዝጸንሐ ቀዋሚ ወተሃደራዊ ህላወ ከም ዘጥቅዕ ተቓሊሑ እዚ ዝተገልጸ ሰራዊት ፈረንሳት ማል 17 ሓምለ ኣብ ሴኔጋል ሰፊርዎ ዝጸንሐ ናይ መወዳእታ ክልተ ወተሃደራዊ ማዕስከራት ንሰበስልጣን ሃገር ድሕሪ ምርካብ እዩ
ኣዘዝ ሰራዊት ክልቲአን ሃገራት ኣብ ዝተሳተፎ ስነ ስርዓት ኣብ ከተማ ዳካር ዝጸንሐ ዛዕበየ ወተሃደራዊ ማዓስከርን መደበር ሓይሊ ኣየርን ፈረንሳ ብወግዒ ናብ ሰበስልጣን ሰኔጋል ከም ተሰጋገረ ተሓቢሮም። ኣብቲ ስነ ስርዓት ዝተሳተፈ ኣዛዚ ሓይልታት ፈረንሳ በአፍሪቃ ቀዋሚ ወተሃደራዊ ህላወ ፈረንሳ ኣብ ሰኔጋል ከም ዘብቅዐን ሓድሽ ምዕራፍ ክልተኣዊ ወተሃደራዊ ምትሕጋዝ ከም ዝጀመረን ገሊጹ። ሓለቓ ጠቕላሊ ስታፍ ሰራዊት ሰኔጋል ብወገኑ መንግስቱ ንናይ ምክልኻል ፀጥታን ምትሕባር መርሓ ግብሪ ከም ዘሐደሶን ካብ ፖለቲካ ነፃ ዝኾነ ሰራዊት ምህናፅ ቀንዲ ኣተኩሮ ተዋሂቡ ይስራሕ ኣሎ ከም ዘሎን ሓቢሮም። ኣብ ሰኔጋል 5 ወተሃደራዊ ማዓስከራት ዶኪናት ፀንሐት ፈረንሳ ኣብ መጋቢትን ጉንበትን ናይዚ ዓመት ኣብ ከተማ ዳካር ንዝፀንሐ 3 መደበራት ንመንግስቲ ሰኔጋል ከም ዘረከበት ኣይርስዓን። ፕሬዚደንት ሰኔጋል ባሲሩ ዲዮማ ፋየ ብ31 ታሕሳስ 2024 ብምኽንያት ሓድሽ ዓመት ኣብ ዘስምዖ መደረ ኣብ መሬቱ ህላወ ግዳማዊ ሰራዊት ከም ዘየድሊ ብምጥቃስ ሰራዊት ፈረንሳ ክወፅእ ከም ዝፀውዕ ዝዝከር እዩ። ፈረንሳ ኣብ ሰኔጋል 350 ወተሃደራት ኣዋፊራ ምጽናሓ ጸብጻባት ይረድኡ። ኣብ ዝሓለፈ 4 ዓመታት ማሊ፣ ቡርኪና ፋሶ፣ ኒጀር፣ ጫድን ኣይቮሪ ኮስትን ዝርከበን ሓያሎ ሃገራት ኣፍሪቃ ሰራዊት ፈረንሳ ካብ መሬተን ክወፅእ ከም ዝኣዘዛ ዝፍለጥ እዩ። ናይ መወዳእታ ዜና ኤውሮጳዊ ሕብረትን ኣይስላንድን ኣብ ጉዳይ ምትሕብባር ፀጥታን ምክልኻልን ዘተኮረ ዝርርብ ክጅምሩ ምዃኖም ቀዳመይቲ ሚኒስተር ኣይስላንድ ክሪስትሩን ፍሮስትሮይ ትማል 17 ሓምለ ኣፍሊጣ። እታ ቀዳመይቲ ሚኒስተር ነዚ ዝገለጸት ምስ ፕሬዚደንት ኮሚሽን ኤውሮጳዊ ሕብረት ኡርሳላ ቫንደር ላየን ኣብ ደቡባዊ ምዕራብ ኣይስላንድ ኣብ ትርከብ ከተማ ኬፍላቪክ ድሕሪ ምርኻብ ኣብ ዝሃበቶ ጋዜጣዊ መግለፂ እዩ። ቀዳመይቲ ሚኒስተር ኣይስላንድ ፍሮስታ ቶዲር እቲ ዝርርብ ኣብ ዝመጽእ ሰሙን ከም ጅምርን ክሳብ መወዳእታ ናይዚ ዓመት ከም ዝቕጽልን ገሊጻ። ሃገርና ናብ ኤውሮጳዊ ሕብረት ንምጽንባር ዝኽእል ዝርርብ ዳግማይ ንምጅማር ኣብ 2027 ረፈረንደም ንምክያድ መደብ ከም ዘሎ ዝሓበረት ቀዳመይቲ ሚኒስተር ምስ ኤውሮጳዊ ሕብረት ዘለዋ ስምምዕ ብዝምልከት እውን ኣብ ቀረባ እዋን ሰፊሕ ገምጋም ከም ዝካየድ ኣነጺራ። ፕሬዚደንት ኮሚሽን ኤውሮጳዊ ሕብረት ኡርሳላ ቮንደር ላየን ብወገና እቲ ክብጻሕ ዝኽእል ናይ ምትሕብባር ስምምዕ እታ ደሴታዊት ሃገር ካብቲ ንምክልኻል ኣባል ሃገራት ዝስላዕ 150 ቢልዮን ዩሮ ባጀት ተጠቃሚት ክትከውን ዝኽእላ እዩ። ዜና ንምዝዛም ኣርእስታት ክረግመልኩም። ኮሌጅ ሕርሻ ሓመልማሎ 200 ተማሃሮ ብዲግሪን ዲፕሎማን ኣመሪቖም። ኣብ ዞባ ተሰነይ ንልዕሊ 300 ዜጋታት መጥባሕቲ ሓበላ ዓይኒ ተኻይዱ። ኣብ ዞባ ሰንዓፈ ወፍሪ ዕቃበን ልምዓትን ኣግራብ ንምዕዋት ኣስታት ፍርቂ ሚልዮን ፈልስታት ተዳልዮም። ብሪጣንያን ጀርመንን ንምክልኻል ሓዊሱ ዝተፈላለየ ጽላታት ዝሽፍን ሰፊሕ ክልተኣዊ ስምምዓት ከቲመን። መንግስቲ ካናዳ ኣብ ልዕሊ ምስ ሃገሩ ነፃ ንግዳዊ ስምምዕ ዘለዎን ሃገራት ተወሳኺ ቀረፅ ክስልዕ ምዃኑ ኣፍሊጡ። ፈረንሳ ኣብ ምዕራብ ኣፍሪካዊት ሃገር ሰኔጋል ዝጸንሓ ቀዋሚ ወተሃደራዊ ህላወ ከም ዘብቅዐ ተቓሊሑ። ንሎሚ ቀትሪ ተዳልዩ ዝነበረ ዜና ብዝንዛዝም ንዕለታዊ ዜናታት ስፖርት ምስ ሮቤል በረኸት ሓድገኩም ብወገነይ ሰናይ ማለት